ሃሌሉያ ፕሮግራም ናችን ጀምረና እሺ ኢየሱስ ከጀምረና እግዚአብሔር ነመስኩን ስለቲ ክብርታት ኃይል እግዚአብሔር ነመስኩን ሃሌሉያ ኦ መንፈስ ቅዱስ ኦ እግዚአብሔር አምላክ ተመስገን እግዚአብሔር አምላክ ተመስገን እግዚአብሔር ተመስገን ስለ ሁሉ ነገር ተመስገን እግዚአብሔር ተመስገን ወሎ እግዚአብሔር አብዩ ተመስገን እግዚአብሔር ቅዱስ ተመስገን እግዚአብሔር ተመስገን ስለ ሁሉ ነገር ተመስገን እግዚአብሔር አብዝ ቦታ መላውናው ከመስገን ግባና ተመስገን አምላክ ሃሌሉያ ተመስገን ተመስገን መስከነካለና እግዚአብሔር ጥራዝ የጠፋና ጸጋ እግዚአብሔር ጥራስ የጠፋና ሎምስ እግዚአብሔር ስለዘፍቆረኝ መስከነካለና እግዚአብሔር ተመስገን እግዚአብሔር እግዚአብሔር አብኩሉ ለመስገነክ እግዚአብሔር አብጭንቅ ለመስገነክ አብጽቦ ለመስገነክ አብኩሉ አመስአን አመርካ ኩሉ ለመስገነክ እግዚአብሔር ለመስገነክ ጥራዝ የጠፋናስ ጸጋ እግዚአብሔር እግዚአብሔር ጥራዝ የጠፋናስ ጸጋ እግዚአብሔር ሃሌሉያ ተመስገን እግዚአብሔር እግዚአብሔር ለመስገን ኦ መንፈስ ቅዱስ ኦ መንፈስ ቅዱስ ነመስግነካ ኦ አቦ ነመስግነካ ተመስገን እግዚአብሔር አዝቦታ ምህላውና ነመስግነካ እግዚአብሔር ነመስግነካ እግዚአብሔር ሃሌሉያ ተመስገን ተመስገን እግዚአብሔር ካለ ቋንቋ የበላን እግዚአብሔር በኻለ ገጸሉ ነገር የለም እግዚአብሔር ነመስግነካ ተመስገን ለካ እግዚአብሔር ሃሌሉያ መንፈስ ቅዱስ ኦ መንፈስ ቅዱስ ሃሌሉያ መንፈስ ቅዱስ መንፈስ ቅዱስ እንደሊካልና ኦ እግዚአብሔር አቦ ኦ እግዚአብሔር አቦ አመልካምና ምስአና አብጭንኪ አመከራ አብጽቦ አብክፉ እግዚአብሔር ነመስግነካ ነመስግነካ እግዚአብሔር ጅጋ ምስጋና ካለውን አንተ ይብላል እግዚአብሔር ሃሌሉያ እግዚአብሔር ራክራማና ማሰራና ለባህዶ ራክራማሽ ራማ ካራማና ማህዶራ ባሲ ካማና ለማ ኦ መንፈስ ቅዱስ ጎይታ ጆና አሃደኒና መጽና ለና እጽሐና እግዚአብሔር ሕይወትና ለውጦ ሕይወትና ቀይሮ እግዚአብሔር ሕይወትና ቀይሮ
لوطنا لوطن እግዚአብሔር ሪኢና የወዘይን ፈልጥ መንፈስ ሰሜዕና የወዘይን ፈልጥ ዳሲስና የወዘይን ፈልጥ መንፈስ አብይወትና ግበር እግዚአብሔር ምልዋጥ ሆነልና መንፈስ ቅዱስ ለውጠና እግዚአብሔር ለውጠና መንፈስ ቅዱስ ተንክፈና መንፈስ ቅዱስ አምላክ ለውጠና መንፈስ ቅዱስ ተንክፈና መንፈስ ቅዱስ ለውጠና መንፈስ ቅዱስ መንፈስ ቅዱስ ተንክፈና መንፈስ ቅዱስ ተንክፈና መንፈስ ቅዱስ ተንክፈና መንፈስ ቅዱስ ተንክፈና ለውጥ ግበረና መንፈስ ቅዱስ ለውጥ ግበረና መንፈስ ቅዱስ ልወጥ እግዚአብሔር መንፈስ ቅዱስ ተለዊና አንከይ እግዚአብሔር መንፈስ ቅዱስ ተለዊና አንከይ መንፈስ ቅዱስ ተንክፈና ኦ ጎይታ በስመ ኢየሱስ ክርስቶስ ለውጠና እግዚአብሔር መንፈስ ካመልአና እግዚአብሔር መንፈስ ካመልአና እግዚአብሔር መንፈስ ካመልአና እግዚአብሔር መንፈስ ካመልአና መንፈስ ቅዱስ ርድአና መንፈስ ቅዱስ ኦ መንፈስ ቅዱስ መንፈስ ካመልአየ ዝቦታ ኦ እግዚአብሔር አምላክ መንፈስ ካመልአየ በስመ ኢየሱስ መንፈስ ካመልአየ በስመ ኢየሱስ ክርስቶስ መንፈስ ቅዱስ መልአየ መንፈስ ቅዱስ መንፈስ ካመልአየ መንፈስ ቅዱስ ሃሌሉያ ሃሌሉያ ንደሌ ካለና መንፈስ ቅዱስ ንደሌ ካለና መንፈስ ቅዱስ
ዝብል እትን ወሰናት ምድሪ ዝፈጠረ እግዚአብሔር ዘለዓለማዊ አምላክ ከም ዝኾነ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጦን ዶ ኣይሰማዕኩም ዶኸ ኢኹም እትን ወሰናት ምድሪ ዝፈጠረ እግዚአብሔር ዘለዓለማዊ አምላክ ከም ዝኾነ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጦን ዶ ኣይሰማዕካን ዶኸ ኢኻ እግዚአብሔር ዘለዓለማዊ እግዚአብሔር ዘለዓለማዊ ምድሪ ብምሉእ ኣብ ዓለም ኣብ ኩሉ ዘሎ እግዚአብሔር ዝፈጠረ ንሱ ዘለዓለማዊ ግዜ ዘይሒዞ ነገራት ዘይሒዞ ኣምላኽ ሕጂ ድማ እግዚአብሔር ዘለዓለማዊ እናበልና ክንዝምር ኢና ግዜ ዘይልውጦ ዘመን ዘይልውጦ ድላዩ ክገብር ዝኽእል ኣምላኽ ንኣምላኽ ምስጋና ይኹን ኣምላኽ ዘለዓለማዊ ኣምላኽ ዘለዓለማዊ ዝወዳደሮ የለን ዝመሳሰሎ የለን እግዚአብሔር ሃሌሉያ ሃሌሉያ እግዚአብሔር ዘለዓለማዊ ሃሌሉያ ኩለና ኮይና እግዚአብሔር ግዜ ዘይልውጦ ዘመናት ዘይልውጦ ክንብል ኢና ሃሌሉያ እግዚአብሔር ዘለዓለማዊ እዚስ ኣይትፈልጡ ዶ ኣይትፈልጥን ዶ ኢልዎ ንሕናስ ንፈልጥ ኢና ዘለዓለማዊ ምዃኑ እግዚአብሔር ሃሌሉያ እግዚአብሔር ዘላለማዊ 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 እግዚአብሔር
كلون سو عين غانم سملخو أملاخي عينك ما يحلى عبس كلون سو عين غانم سملخو أملاخي عينك ما يحلى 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 عينك هيحلى عينك هيحلى سملخو أملاخي عينك هيحلى عينك هيحلى عينك هيحلى سملخو أملاخي عينك هيحلى عينك ما يحلى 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 زيدك زي حلى زيدك زي حلى سملخو أملاخي عينك زي حلى زي لوطو هنا مدينة زي لوطو زمان زي لوطو نكسات كشيموك ودو نسلو كنينو عبسفانو نكسات كحفو غيرهم كل بحالو نسلو بخبري وعبسفانو زي لوطو زي لوطو زمان زي لوطو زي لوطو زمان زي لوطو نكسات كشيموك ودو نسلو كنينو عبسفانو نكسات كحفو غيرهم كل بحالو نسلو بخبري وعبسفانو سلازي هاللويا زمان اللوان زمان التكا እግዚአብሔር عبسفانو كل جزي زمان اللوان زمان التكا እግዚአብሔር عبسفانو كل جزي زمان اللوان زمان التكا እግዚአብሔር عبسفانو كل جزي زمان اللوان زمان التكا እግዚአብሔር عبسفانو كل زمن جزي زمان اللوان زمان التكا እግዚአብሔር عبسفانو زمن زمان اللوان زمان التكا እግዚአብሔር عبسفانو كل جزي እግዚአብሔር ዘላለማዊ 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 እግዚአብሔር ዘላለማዊ
እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ ኣብ ዝፋኑ ንሱ አይነቃለም ዘምልኾ ኣምላኽ አይደክም አይሕለን ኣብ ዝፋኑ ንሱ አይነቃለም ዘምልኾ ኣምላኽ አይደክም ኣብ ዝፋኑ ኣብ ዝፋኑ ንሱ አይነቃለም ዘምልኾ ኣምላኽ አይደክም አይሕለን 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 ዘይደክም ዘይሕለን ዘይደክም ዘይሕለን ዘምልኾ ኣምላኸይ ዘይደክም ኣይሕለን ዘይደክም ዘይሕለን ዘይደክም ዘይሕለን ዘምልኾ ኣምላኸይ ዘይደክም ዘይሕለን የለን ከማኻ ኢየሱስ የለን ከማኻ አደኳ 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 የለን ከማኻ ኢየሱስ የለን ከማኻ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ አደኳ የለን ከማኻ ኢየሱስ የለን ከማኻ አደኳ የለን ከማኻ ኢየሱስ የለን ከማኻ አደኳ የለን ከማኻ ኢየሱስ የለን ስለዚህ ከማኻ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ እወጎይታይ አቦናተይ የለን ከማኻ ኢየሱሰይ ኢየሱስ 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 ሽሙን ፀውዕ ኢየሱስ እስከ ኢየሱስ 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 እስከ ኢየሱስ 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 ንስኻይኻ ናይ ህይወተይ ንጉስ
ክብርና አምላክ ይሁን ክብርና አምላክ ይሁን ሃሌሉያ አባ አምላክ ሃሌሉያ ዘላለማዊ ዝኾነ እግዚአብሔር ሃሌሉያ እግዚአብሔር ሃሌሉያ ሕጅውን መንፈስ ቅዱስ ክትንክፈና እግዚአብሔር መንፈስ ቅዱስ ክትንክፈና ብዘይ መንፈስ ቅዱስ والحد خالق يبلنا منفس قدوس تنكفنا منفس قدوس تنكفنا بزي منفس خالق يبلنا يبلين كنبلنا هاللويا هاللويا መንፈስ ቅዱስ ተንክፈና መንፈስ ቅዱስ ቀየረና እግዚአብሔር መንፈስ ቅዱስ ቀየረና መንፈስ ቅዱስ ለውጠና መንፈስ ቅዱስ መንፈስ ቅዱስ ሃሌሉያ መንፈስ ቅዱስ ብዘይ መንፈስ ካህን ብሎይናል እግዚአብሔር بزي منفسك يا بالليل هاللويا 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 بخبر دم عديكا نسيكايكن كام مقدسكا باهلوكا نختعكب بناي تسفخا منفس قدس حاتم كان السماي كسكس كم دبنا زمرو لنا እግዚአብሔር ሃሌሉያ መንፈስ ቅዱስ ሃሌሉያ መንፈስ ቅዱስ ተክፈና ብጽሐና መንፈስ ቅዱስ ብጽሐና መንፈስ ቅዱስ መንፈስ ቅዱስ ብጽሐና ርድአና መንፈስ ቅዱስ ሃሌሉያ መንፈስ ቅዱስ መንፈስ ቅዱስ መንፈስ ቅዱስ ማክራማና ማንዴሬ ከራማሳና ማንዴሬ
መንፈስ ቅዱስ ብጽሐና ሃሌሉያ መንፈስ ኦ ሆሊ ጎስት ኦ መንፈስ ቅዱስ ብጽሐና መንፈስ ቅዱስ ተንክፈና መንፈስ ቅዱስ እግዚአብሔር ለውጥ ይግበረና መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ መንፈስ ቅዱስ ስንካን ጽዋዕ ኣለና መንፈስ ቅዱስ ስንካን ጽዋዕ ኣለና መንፈስ ቅዱስ
ቅዱስ ይንጸባረቃሉና ይንጸባረቃሉና ስሙ ይባረክ መንፈስ ቅዱስ ክደልዮን ክጸምዖን ኣብ መንጎኻ ክመላለስን ከሎ ነቲ ዘይትፈትዎ ነቲ ንሱ ዘይፈትዎ እናጸራረገ መንፈስ ቅዱስ ክመላለስ ከሎ ኣብ መንጎና
أمونغونا زيدوليو زبلنا القسي زمالالس ززن بلو زلنا مزمور تمالالس منفس قدوس كنبل كلنا نتحسر عند الدون خنبل كلنا نتالبين كل عيا خنبل كلنا منفس قدوس روحهم ايو زابير سمي بارك زابير برخ يبلكم مزمران زابير سمي بارك منفس قدوس وشتاي حلف تدعي الكايو نتزدليو إن خلعه نتزد زيدليو عنا نددي تخيد زابير سمي بارك لازم منفس قدوس بوشتنا خندليو خلنا طبق دليت ندلل لنا جنازي نرسع كومفورت زون أنا إن القسي نعوب بهذا يبلون نامون قسي خمس خيد عين رسع زابير سمو يبارك زابير سمو يبارك زي منفس قدوس ندليكا اللونا أمونغونا تمالالس زابير سمو يبارك أمونغونا تمالالس يو كبرنا أملاخ يخون زابير سمو يبارك كنصلينا أمو حرب أبت عشر نمو بعدنا وطعنا أجاشنا خنقبلينا እግዚአብሔር አምላክና መንፈስ ቅዱስ ውሽጥና በቡል ቅና حلف قدم ነቲ ድንኩር እና አለኻ ጎልጎልና ገበርካ በአና ውሽጥና حلفካ ነቲ ንስኻ ድደልዮ እና ኾላዕካ መንፈስ ቅዱስ እናትባዕካና አመንጎኻ አመገድኻ ጠጠውና በልና نعخ ناقلقلنا سخات فتونا تعززنا نكيد منفس قدس كل احنا لومي بمزمور زابير بمسكانان كنتوا عكاز ان احنا دليتنا نسيلنا كلنا مو ابزا محبر منفس قدس حلف تمالا لسيلنا نعد مكالنا زابير سمي يبارك صراحه كان فلطينا منفس قدس تتبابع تزخاخر قدف تبل قبر تبل منفس قدس لومي عدمنا كلنا مسانا خون زابير أملاخنا جغا زابير أبوي بعشر موبع كنلمن كنصلق لنا وأملاخ عشر سم خفل كونيري قنا سراح ندي زي بالله نزبلو لومي زابير أبوي أباخا نمعك وبما لنا دل زكا لهم بتعنا يبكى سراح كأخذهم نصل لنا نتوم نسرح ون أبسرحنا مقوس حابنا زابير أبوي بأخا حيالات كنكون أبسرحنا وأملاخ تنذهب كنا خا نسخة خمس ذهب كنا فليتنا ولو أملاخ ومنا تاب عشرنا مبعنا كنكون لو مكتابير أبوي نتزمت أنا يوخا أما على نسخة فتوة رايكنا وعلو دقفنا تابير أبوي مسانا خون سلاسم كاس ليسوس آمين آمين نبيت أملاخ نخيد مسبولونس تحقوسكو إلو تابير سمو يبارك እግዚአብሔር ስሙ ይባረክ ዳዊት ሲ አነ እንታይ ኮን ትኸውን ሕጉሳቶ ከኢላኽ ሓስብ ከለኹ ሲ እቲ መዝሙር ደኸውን እቲ ሕብረት ደኸውን ገለስ ኣለዎ ዝሕጎሶ ሎሚ ሓደ ነገር ዝሕጉሰና ነገር ክህሉ እግዚአብሔር ስሙ ይባረክ ኣብቲ መተንባህታ ቅድሚ ምኻደይ ሎሚ ኣጋይሽ ተደኣለውና ኮይኖም ወይ ከኣገሾም ዝነበሩ ዝመፁ እንደ አርሚ እግዚአብሔር ብርኽ ብሎም እስከ እንኳን ደሐመጻኹም በሉና ኣዝዮም ደገፍትና ያማ ኣብዚ ሕዋተይ ፀቢቕና እስከ ነጠቃዓሎም ብጣዕሚና ናፊቕናኩም ኤርሚ እንኳን ደሐመጻኹም መራዊተይ እግዚአብሔር ስሙ ይባረክ ካልኦት ኣጋይሽ ተለው ሕራይ ሰመረ እግዚአብሔር ስሙ ይባረክ بعد حمص أخا سمرة قالك إيه من أبتغوا دلها بيني أم كبعدي إنجليز أبير سمي بارك ويتا سمي بارك قال مس سمرة زلوا ها دانيال بعد حمص أخا أبير سمي بارك قالوا كي حفر متان سهم كم زبالوا لنا واه الراي بروح حويز فتوى عاد فتوى كلها أنا الزيو أبت حبرة سبنا بزح أقول قلت زجبرة بحبه سب زي فلت أدرجة بروح حونا عواز قسيم على لبزي أبير سمو يبارك قد حمس عواز قسيم أبير سمو يبارك بحق إنا خنري أكدس سبلنا أبزم الكتلة لو عزم بروخات حوات أبزي أخا
أقلقالي محارن تعجستن نزيهم سبات زيهم مسانا حساب زلوا أجزيهم تتقوم لهم بروخاتهم تعبير سمي يبارك أجزيهم تتقوم لهم بتعمد دس زبلو سدراهم تعبير سمي يبارك جايش هلو نابس كده خلاص كي ترفقه هلونا عملكوا ذا بعلهم هراي من حوي ها كاب أريزونا من تعبير سمي يبارك إذا ما حبر أجايش كموت أنا خلوا نمقبل أجايش سقبلوا دي أتبل كما يجر كها ختك أدم أجننا تكم ميلا خلوكم مالتي زابير سمو يبارك تقدادهم من أتواهلنا رأيوهم سلام بلوهم بركة اللوهم بفلاين على قلقال محارس حويسي أزي بتعمي دس زبل أبهم زلوا بركة تدعى رخبكم ما زاربوهم دس زبلوا صدرهم الشيء ما تنبهتا اللومي ألنا قلي إكزابير سمو يبارك إكزابير فكر سلزخونه فقروخ أنا زي ما حبر اللي سلا سلزلو نزات مس زلا قدامن سنبتن قدام شدشتن فرق عن جميرو سنبت كان 5 حجي زقلقلنا بروح حومت إلو خب عدي إنجليز باستر دانيال بلاي تعبير سمو يبارك عين ترف كلنا نمسع زي ما حبر بزحنا قريز قبر الله زلو نمسكرم على 4 خاء يانا صبوز خونا عبز خونا أقلقلوت سر لنا كونفرنس ويكا أخيبا حونا يانا تانسو سنان كموت سنان كلتيهم تعبير سمو يبارك سازي أبوون تداليهم متقول لهنا بتقولوت نقيحنا نصنح نصلي لهم أزيو بزعبهم زي كنا نزام حبر زابير قلخ قبر الله زينا نصلي زابير سمو يبارك قال إذن زمت أزلو أتخاتلي عبتي تصحيف اللو بتزلو خمزلو ويزلو تا بيكنيكنا خيت السعوة بيكنيك علاتنا دحر بيكنيك لك نعات مسل بيكنيك نحضرك علاتنا سازي بزح استا اكتيفيتي لنا كله تبوتا كله نجر حزوه يزبل እግዚአብሔር ስሙ ይባረክ ሎሚ عبي مساحة لنا بتاعتي كلها نخيت تجو ولا نوسد ولا جلي تزي كلها نخل مساحة بتاعتي خنوردينا دحري عقل قلت أتسيلو أما حوي إما نعما من يلنا أبزيا زبلنا له بزنا يزم دكنا ريتريت بزحنا جرز خونا علو إما ترايز فولتو إما بعلو خقلتو زاوي هرسمو يبارك ጎይታ ኢየሱስ ብርኽ የብልኩም ኢየሱስ ጎይታ እዩ ኣብታ ናይ ሳመር ካምፕ ዘላትና ናይቶም ደቅና ንእሽተይ ኣብዴት ክበኩም ኢለ ከም ትዝክርዎን ክልተ ሳመር ካምፔን ዘለዋና ብሙሉእ እቲ ሳመር ቢዚ እዩ ዛት መዘላ ዓርቢ ቀዳም ሰንበት ናይቶም ንእሽቱ ደቅና ማለት እዩ መጀመርታ ንዕኦም أبز حلف عامت كن حاتم كلناسي ناي كلتا معلتي ناي سلسة معلتي زبهال يبلنا ناي ناشتي لو مناجن أبتا ناي فاميلي بروجرام اللاتنا ندحد على لهم أبغى جوين تجبروا قال حسكم تموتوا بس أمجن نفس وقف 4-5 قالوا حدا أدال تخلوهم علوم إلو منا بخا معنا عمي جرنا يا مالتيو إسران قلن بحفشان يرنا نبأخن كير كلنا مالتيو أو بزح صبوا أكتيفيتي له ناي نجوه قال أملاك تمرتلو ناي مشيتونا له حنت كمان نوين تا كمان بقدامي نجرانيره يتوم دكنا أو كواس أخلو تحاتيتهم كمل سخلو بتعمي دس لك أو كابت حنتي ذكرى كمان سي إتي سبخنا بره باستر انتايلوم نلوم مع أنتي سلطان نجوس نايز عالم كتكونوا سلطان تزوهاكم انتاي مقوبركو ميل حاتيتهم مالتي هجي قال روبي الأبي انتاي لما اللي سقدامي تويت أبي لا نعبل نسخونه ناي نعشتلو ناي عبيتلو أني بعد خاك خيري خيري كابتم شو من تسقى 10 تخلت زبلنا ينتهي مخنياتو عدالت لزد اليوم عندك ناهم payments لزلوا إلنا أنا بتيم
ቶም ዲያቆናትን ሽማግለታትን ኩላትና ተዘራሪብና ዝገበርና ምስ ሳንዴይ ስኩል ኮይና ማለት እዩ ስለዚ ንሳልና ኤኒ ዝኾነ ሰብ ክኸይድ ይኽእል እዩ ዋላ ንእሽቲ ይኹኑ ዋላ ዓበይቲ ይኹኑ ዝኾነ ንዝኾነ ከዓ ብዙሕ ኣክቲቪቲ ኣሎ ቃል ኣምላኽ ከዓ ናይ ንግሆን ናይ ምሸትን ኣለኹም ዝበልኩም ናይ ምሸት ከዓ ናይ በዓልና ንገብር ማለት እዩ ምስ ደቅና ኮይና እዚኣ እያ እታ ቀዳመይቲ እታ ክፍሊታ ከዓ 120 ነቶም ህፃውንቲ ቆልዑ ማለት እዩ ትሕቲ 13 ዓመት ንዓበይቲ ከዓ 170 መደቀስን ምግብን ኩሉ ዘጠቃለለ ማለት እዩ እንድሕር ዳ ሕጂ እውን ክንከይድና ትልተለኹም you are welcome ፅቡቕ እዩ እታ ካልአይቲ ዝነበረት ዝክርዋ ኢኹም ካብ ጁላይ 17 ስጋብ እስራ ዝገበርናያ ማለት እዩ ብጣዕሚ ዓሚ 30 ይኾኑ ኢልና ኢና ቡክ ጌርና ነርና ግን ናብ 60 ሰብ በፂሑ we were so excited okay great እሞ ሎሚ እውን ከምኡ ዓመት ከምኡ ንግበሮ ኢልና ተቆፅሪ ቦታ ከይውሕድና ኢልና ከምኡ ጌርናዮ ማለት እዩ ከምቲ ዝሓሰብናዮ ኣይኮነን ንሱ እውን እንታይ እዩ ጠንቅታት ኢልና እውን ኩሉ ክንሪኦ ፀኒሕና እንተትርዎ ብጣዕሚ ዋጋ እዩ ዘኽፍለካ ብጣዕሚ በቃ ካምፕታት ክድውል ራይት ኢሎም ከዓ ተረኺብካዮም ኢሜል ኢና ኮንታክት ንገብር ዳይሬክተር ዶ መዓት ዋጢጥ ዘለዎ ንባዕሉ ክትረኽቦ ማለት እዩ ሕጂ ንዓ ምስ ረኸብናያ ሱሳ ኢልና ጌርናያ ማለት እዩ እንደገና እውን ናይ ሳመር ካምፕ ከዓ እዛ ናይ ዳላስ ከዓ ኣላ ናይ ዳላስ ከዓ ብጣዕሚ ፅብቕቲ እያ እቶም ዝረኣኹማ ሪኢኹም ኣለኹም ተዘይረኣኹማ ከዓ ብጣዕሚ ደስ ዝብል ደቅና ብጣዕሚ ይመሃሩ ሕብረት ይመሃሩ ምስ ካልኦት ይላለዩ ንፉዓት ኣገልገልቲ ኣምላኽ ኣሎ ብጣዕሚ ኢኻ ትሕጎስ ማለት እዩ እሞ ናብ ኣዶ ንስደዶም ናብ ኣዶ እዛ ናይ ሳመር ካምፕ ትትረፍ እሞ ናብ ኣዶ ስታይ ንግበር ኣይ ናብኡ ዘይከይድ ክህሉ ይኽእል እሞ ናብዚኣ ሳመር ካምፕ ይኸይድ ኢልና ተመቃቂልና እሞ በቃ እዚኣ ናትና ናይ ቤተ ክርስቲያንና ስለ ዝኾነት ክነትርፋ የብልናን ዝበሃል ኣብ ምድምድምታ በፂሕና ቡክ ጌርናያ ማለት እዩ ሕጂ ናይ ፃዓድኹም ትፈልጦም ኣብቲ ማሕበራዊ ሂወቶም ብጣዕሚ ኦርጋናይዝድ እዮም ኩሉ ፕሮግራም ዝገብርዎ ኩሉ ከምዚ ዝሪኦ ማለት እዩ ሕጂ ንሃና ግን ፀገም ኣለና እቲ ፀገም ከማን ከም ትዝክርዎ ወይ ከዓ ከም ትፈልጥዎ ንሕና ኣብ መንፈሳዊ ሂወትና ብጣዕሚ ዲቮትድ ኢና ብጣዕሚ ደስ ዝብል ማለት እዩ ኩሉ ርክብና ምስ ጎይታ እዩ ብኣክቲቪቲ መጠን ከዓ ብቁርብ ፍልልያ ኣለና ምስኦም ማለት እዩ ሕጂ ቡክ ጌርናያ ንሰለስተ ወርሒ ቅድሚ 3 ወርሒ እንተዋሂባና ዕድል ካንስል ክንገብሮ ማለት እዩ ካንስል ተዘይጌርናያ ከዓ ብዙሕ እኳ ክሊር ገይሮም ኣይነገሩና ነይሮም ሕጂ ግን እንታይ ይብሉና ኣለዉ already 3 ወርሒ ስለ ዝሓለፈ ንሕና ከዓ in the middle of summer ብጣዕሚ ቢዚ ዝኾነ schedule ካንስል ትገብሩልና ስለ ዘለኹም ክትጥቀምሉ ኣለኩም ምክንያቱ ወይ ከዓ ክትከፍሉና ኣለኩም ምክንያቱ ብዙሕ ኢና መሊስናዮም ብሰንኩኹም ከማን ሰብ ሃየር ጌርና ኢና ንዕኡን ፋየር ክንብሎም ኣለና ማለት እዩ ስለዚ ኢሎምና ድሕሪ ክንደይ ብዙሕ ምዝርራብ ምስ ዲያቆናት ሽማግለታት ማለት እዩ ሕጂ እንታይ ዝብል በፂሕና እሞ 30 ናይ 30 ቁፅሪ at least at the end of the year ኣብዚ 2025 ተጠቐምሉ ተዘይኮኑ እውን at least ናይ 30 ሰብ ክፈሉና ኢሎምና ማለት እዩ ከም ቸርች ንሕና ክንሕግዘኩም ከም ቸርች ከዓ ንዓና ከዓ ሓግዙና ኢሎምና ማለት እዩ ይርዳእኒ እዩ ብዙሕ ቢል ኣለና ኩላትና ደቂ ህዝብና እውን ኣብ ስደትን ገለን እዩ ብዙሕ ወጣት ኣለና ብጣዕሚ ኣነ ይርዳእኒ እዩ እዚ ክፈል ክትብሎ ነቲ ህዝብኻ ቀሊል ነገር ኣይኮነን ማለት እዩ ነብሲ ወከፍና ከዓ ከመይ ንሕልፋ ከመይ ቢል ኣለና ከዓ ኩላትና ነብሲ ፈልጣ ኢና ሕጂ እንታይ እዮም ዝብሉ ዘለዉ እቶም ናይ 30 ሰብ ካብ ሓሙስ ኢና መዲብና ነርና ትዝክርዋ ትኾንኩም ሓሙስ ዓርቢ ቀዳም ሰንበት ሕጂ ካብ ዓርቢ ኤኒ ታይም ንሳቶም ከም ትፈልጦም ዋላ ሳመር ዋላ ዊንተር ኩሉ ግዜ ኣለዎም ካምፕ ኣለዎም ሕጂ ኣብተን ዘየብለን ኣብተን ዘይተተሓዛ ኣብ 225 ማለት ኣብዛ ዓመት እዚኣ ተጠቐሙለን ናይ 30 ሰብ 13000 ገለን እዩ ነይሩ ብሓፈሻ ግን ናብ 4500 ወሪዶምልና ማለት እዩ ምስ ሽማግለታት ምስ ዲያቆናት ኩሎም ተዘራሪብና በቃ ድሓን
ክንጥቀመሉ ንኽእል ኢና ኤኒ ታይም ኣብዚ ዓመት እዚ ከይተወድኦ ከሎ ዝብል በፂሕና ማለት እዩ ንሓደ ቆልዓ 150 ክትከውን እያ እንተዘይኮይኑ ከዓ ዓበይቲ ዲና ወይ ከዓ ናይ ሰብ ሓዳር ዲና ንኸደሉ ኩሉ ዝኸውን በቃ ንኽብሪ ኣምላኽ እዩ ኩሉ ከዓ ንሰናይና እዩ ስለዚ እዚኣ ኣብዴት ገብረኩም ኢለ እየ ንዲያቆናትን ሽማግለታት ንወኪለ ኩላትና ሓደ ኣሳይመንት ኢና ንወስድ እዚኣ ከዓ ናተይ ኣሳይመንት ስለ ዝነበረት እያ ዝኾነ ሕቶ እንድሕር ደኣ ሃሊኩም ትሓትኑ ትኽእሉ ኢኹም ንብዝበለፀ ግን ንብሕጂ ግን እንዳተምሃርና እንዳተመሓየሽና ክንከይድ ኢና ዋላታ ንእሽተይ ስራሕ ትሰርሓ ትጋገ ትኽእል ኢኻ ዝሰርሕ እዩ ዝጋገ ኣይትሓዙልና ሕድገት ግበሩልና ኢኹም ብጣዕሚ ኢና ንፈትወኩም ብጣዕሚ ኢና ነፍቅረኩም ኩሉ ግን ንኽብሪ ኣምላኽ እዩ ዝኾነ ሕቶ እንተልይኩም ኣራይ ጎይታ ኢየሱስ ብረኽ የብልኩም እግዚአብሔር ስሙ ይባረክ ብዙሕ ስራሕ እዩ ዘለዎም እንተ ትርእይዎ ኣብቲ ውሽጢ ብዙሕ እዩ እሺ ኣብቲ ቃል ኣምላኽ ክንከይድ ብዙሕ ግዜ ከይወሰድና ሎሚ ተገልግለና ሓፍትና ኣበባያ እግዚአብሔር ብረኽ የብልካ ኣበባ ሓፍተይ ንሕና ቅድሚት አምላክ ይሁን አሜን ሰላም ጎይታ ኢየሱስ ምስ ኩላትኩም ይሁን አሜን መንፈስ ቅዱስ ዓዲምና የለና መንፈስ ቅዱስ ካ ህዝብ አምላክ ኣብ ዝተኣከብሉ ሁሉ ግዜ ኣሎም ሰና መንፈስ ቅዱስ ኣሎም ሰና ስሙ ይባረክ ክንጽልይና ቃሉ ክምህረና ክዛረበና ሃሌሉያ ብስም ጎይታ ኢየሱስ ንጸልይ ሰማይን ምድርን ዝፈጠርካ እግዚአብሔር አቦና ዘለዓለማዊ ንጉስ ነኽብረካ ነመስግነካ ንሰግደልካ ብመንፈስን ብሐቅን እግዚአብሔር አቦ መንፈስ ቅዱስካ ኣብ ማእከልና ስለ ዘሎ ህዝብኻ ኣብ ዝተኣከብሉ ንስኻ ድማ ኣብኡ ስለ ዘለኻ ምሳና ስለ ዝኾንካ ነመስግነካ ኣለና ሕጂ ድማ ቃልካ መሃረና እቲ ጽቡቕ ቃልካ ኣብ ልብና ክሓድር ፍረ ድማ ክፈሪ ንዓኻ ንኽብሪ ንዓና ኸ ንሰናይ ክኾነልና ብጎይታና ብኢየሱስ ክርስቶስ ስም አሜን አሜን ናይ ሎሚ ኣርእስትና ጎይታ ኢየሱስ ዝተዛረቦ ቃል እዩ ኣጅኹም ኣነ ንዓለም ስዒረያ እየ ኢሉና ኢየሱስ ኣጅኹም ኣነ ንዓለም ስዒረያ እየ ሰላመይ እህበኩም ኣለኹ ሰላመይ ኣሓድገልኩም ኣብ ዓለም ፀበባ ኣለኩም እንተኾነ ኣጅኹም ኣነ ንዓለም ስዒረያ እየ ስለዚ ጎይታ ኢየሱስ ስለ ዝሰዓረ ንዓለም ስለ ዝሰዓረ ፀበባ መከራ ኩሉ ስዒርኩም ክትሓልፉ ኢኹም እዩ ዝብለና ዘሎ ጎይታ ዝመፅእ ይምፃእ መከራ ይኹን ፈተና ይኹን ከም እንስዕር ከም እንዕወት ኣረጋጊፅና ክንነብር ብጎይታ ተኣማሚና ኣጅኹም ስለ ዝበለና بخوم يكونن قويتا أجوهم يلو قدامي نجر عدا خفيلولنا إيو بدومو عديقنا أم مسكال بجانا خوينو مس እግዚአብሔር ربنا أتعرقنا إيو حجد ما أبيمان أملاح تقميتو سلينا زمالد قويتا منفس قدسو دما سلزهابنا زخلو تغيرولنا سلزخوني أجوهم يبلنا اللو قويتا من تاي أب عالم سببا اللو نتوم أب عالم تراي زلو أيكونن نتوم ناي قويتا أقلقلتن باروت እግዚአብሔር ህዝብ አምላክ አቶም ከብዙሕ ይድፍትኖም አውራ ነቶም አመንቲ ናይ ጎይታ ስለምንታይ ካብታ እምነት ከውፅኦም ምእንቲ ካብ እግዚአብሔር ክፈልዮም ምእንቲ ፀበባ ኣምፂኡ ብዙሕ ዓቅሎም ክሳዕ ዝፀቦም ይገብሮም እግዚአብሔር ግን ዓወት ይህቦም ኣብ መጨረሻ ዝዕወት ግን እቲ ባርያ እግዚአብሔር እቲ ኣገልጋሊ አምላክ እቲ ጎይታ ዝኣምን እዩ ዝስዕር በዚሁ ከዓ ጎይታ ኣጀኹም ኣይትጀጁ መከራን ተመፀኩም ፈተናን ተመፀኩም ኣይ ክትሰዓሩን ኢኹም ኣነ ስዒረያ እየ ንዓለም እሞ ንስኻትኩም ከዓ ክትስዕሩዋ ኢኹም
ሰዓርቲኢኹም ይብለና ኣሎ ጎይታ ኢየሱስ እቲ ቃል ኣብ ወንጌል ዮሐንስ ምዕራፍ 16 ቁጽሪ 33 ምዕራፍ 16 ናይ መጨረሻ ዘላ ጠቕሲ ኣባይ ሰላም ምእንቲ ክትረኽቡ እዚ ነገርክኹም ኣብ ዓለም ጸበባ ኣለኩም ግናኸ ኣጀኹም ኣነ ንዓለም ስዒረያ እየ ኢሉ መለሰሎም ጎይታ ኢየሱስ ይባረኽ እምበኣር ኣርእስትና ናይ ሎሚ ዝክርዋ ምእንቲ ኣጀኹም ትብል ቃል እያ ኣጀኹም ኣነ ንዓለም ስዒረያ እየ ስዒርዋ ስለ ዝኾነ ንሕና እውን ሰዓርቲ ስለ ዝኾንና ምስ ጎይታ ክንስዕር ኢና ከምኡ እውን ሰላም ሓድገልኩም ኣለኹ ኢልና ኣብ ወንጌል ዮሐንስ 14 ንድሕሪት ምልስ ኢልኩም 14 ጥቕሲ 27 እንተርእና ሰላም ሓድገልኩም ኣለኹ ሰላመይ እህበኩም ኣለኹ እቲ ኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን ስለዚ ልብኹም ኣይሸበር ኣይትጨነቑ ኣይትሸገሩ እዩ ዝብለና ጎይታ ብዝኾነ ይኹን ነገር ኣብ ዓለም ብዝፍጸም ዘሎ ኣብ ነፍሲ ወከፍ ህይወትና ብዝኸውን ነገራት ጭንቕ ኣይበልኩም ኣይትሸገሩ ሰላመይ ሂበኩም ኣለኹ ይብለና ኣሎ ስለዚ ሰላም ጎይታ ኢየሱስ ክርስቶስ ኣብ ውሽጥና ስለ ዘሎ እቲ ሎሚ ክንዕድሞ ዘርፈድና መንፈስ ቅዱስ ከዓ ካባና ዘይፍለይ ኣብ ውሽጥና ንሱ ሰላምና እዩ መንፈስ ቅዱስ ሰላምና እዩ ጎይታ ኢየሱስ ሰላምና እዩ ንሱ ጎይታና መስፍን ሰላም እዩ ሓደ ካብቲ ሽሙ ሽም ጎይታ ኢየሱስ መስፍን ሰላም እዩ ስለዚ ሰላሙ ኣብ ውሽጥና ስለ ዘሎ ንሕና ኩሉ ግዜ ብጎይታ ሰዓርቲ ኢና ኣሜን ክብሪ ንኣምላኽ ይኹን ሃሌሉያ ከምኡውን ቀዳማይ ዮሐንስ እንተርእና ቀዳማይ ዮሐንስ ምዕራፍ 5 ቁጽሪ 4 ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ እንታይ ትመከራ ኣብ ዓለም እዩ ዘሎ ሰይጣንን ስጋን ዓለምን እዮም ዘምጽእዎ ትመከራ ናይ ሰብ ደቂ ሰብ ካብ ዝፍጠሩ ትሒዞም መከራ ይረኽቦም እዩ ነይሩ ካብ ኣዳም ጀሚርካ ካብ ሄዋን ጀሚርካ ክንደይ መከራ ይጋጥሞም ስለምንታይ ጸላእ ኣምላኽን ጸላእ ሰብን ስለ ዘሎ ኣብ ዓለም ኣሎ እዚ ጸላእ ንሱ ስጋዕ ግዜኡ ተወዲኡ እግዚአብሔር ኣምላኽ ከዓ እቲ ዝግብኦ ፍርዲ ሂቡ ክሳዕ ዘልግሶ ካብ ምድሪ ዓለም ኩሉ ግዜ ጸበባ ኣሎ እንተኾነ እቶም ናይ ኣምላኽ ዘበሉ ኩሉ ግዜ ሰዓርቲኦም ብዝኾነ ይሕለፉ እምበር ዓወት ናቶም ናይ ኣምላኽ ህዝቢ ኣምላኽ እዩ ስለዚ እንታይ ይብላ ኣሎ ቀዳማይ ዮሐንስ 5 ምዕራፍ ቁጽሪ 4 ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ እታ ንዓለም እንስዕረላ ስዕረት ከዓ ንሳ እምነትና እያ እምነትና ነጽንዕ ኣብ ጎይታ ኢየሱስ ክርስቶስ ብእምነትና ኢና ንስዕራ ንዓለም ንኩሉ ጸበባ ዘምጽኦ ጸላኢ እንስዕር በእምነት ንጎይታ ኢየሱስ ክርስቶስ እዩ እምነትና በአምላኽ በጎይታና ኢየሱስ ክርስቶስ በመንፈስ ቅዱስ ዓወት ይወሃበና ከምኡን ቀዳማይ ዮሐንስ ኣብ አኸለኹም ማለት ያፍታሕ ድሕሪኣ ዘላ ምዕራፍ 4 ቁጽሪ 4 ቀዳማይ ዮሐንስ 4 ኣቱም ደቀይ ይብል ሐዋርያ ዮሐንስ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኹም ዘሎ ይዓቢ ኢልና ሐዋርያ ዮሐንስ ካብቲ ኣብ ዓለም ዘሎስ እቲ ኣባኹም ዘሎ ይዓቢ በዚእና ከዓ ንስዕር ስለምንታይ በኣና ዘይኮነስ እቲ ኣብ ውሽጥና ዘሎ ካብቲ ኣብ ዓለም ዘሎ ጸላኢና ዝብርትዕን ዝሕይልን ስለ ዝኾነ ኢና እንስዕር ሐዋርያ ያዕቆብ ከዓ ኣብ 5 ምዕራፍ እንታይ ይብለና ሐዋርያ ያዕቆብ ክትከፍቱ ትኽእሉ ኢኹም ኣብ መልእኽቲ ያዕቆብ 5 ምዕራፍ ካብ ቁጽሪ 11 ኢና ንርኢ እምበኣርሲ ኣሕዋተይ ክሳዕ ምጽኣት ጎይታ ተዓገሱ ውርድ ክብል እየ ቁጽሪ 10 ኣቱም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ነቢያትን ባሮት እግዚኣብሔርን
بز عالم زي أز حلفوا كلهم بفتنا يوم حلفوا بمكرا يوم حلفوا جن سعيرهم مس قويتا يسوس الله حجي بعوت مالتي نساتهم نعنا أرأينا يوم أرأي النبيات باروت እግዚአብሔርን ኢና ንርኢ ንዓኣቶም እዮም ንሳቶም እዮም ኣርኣያና ቅድሜና ዝሓለፉ እንሆ ነቶም እተዓገሱ ብፅዓን እዮም ንብሎም ኣለና ብመከራ ፀበባ ተዓገሱ ብፈተና ተዓገሱ ዓወት ናትኩም ምዃኑ ኣስተውዕሉ እዩ ዝብለና ዘሎ ስለዚ ነቶም ዝተዓገሱ ብፅዓን እዮም ንብል ኣለና ክንዕገስ ከለና ብስም ኢየሱስ ክርስቶስ ጎይታና ብፅዓን ኢና ንኸውን ዘለና ብቅድሚ ኣምላኽ ብትዕግስቲ ንሕልፎ ብዓወት ከዓ ንስዕር ምስ ጎይታ ኢየሱስ ኮይና እንታይ ይብል እንሆ ነቶም እተዓገሱ ብፅዓን እዮም ንብሎም ኣለና ብዛዕባ ትዕግስቲ ኢዮብ ሰሚዕኩም ኣለኹም እግዚኣብሔር ከዓ ብዙሕ ለውሃትን መለውሃት ዝመልአ ደንጋፅን እዩ እሞ ነቲ እግዚኣብሔር ዝገበረሉ መወዳእታ ሪኢኹም ኣለኹም ባርያ እግዚአብሔር እዩ ኢዮብ እግዚአብሔር አምላክ ዝመስከረሉ ከም ባርያ ያዕቆብ ከም ባርያ ኢዮብ ጻድቅን ፍጹምን ሰብ እግዚአብሔር ዝፈርህ ሰብ የለን ኢሉ ዝምክሓሉ ሰብኣይ ነይሩ ኢዮብ ሰይጣን ግን ጸላእ ስለ ዝኾነ እንታይ ኢልዎ ዋ ከመይ ደኣ ዘይ እመነካ ከመይ ደኣ ጻድቅ ዘይከውን እንታይ ከሊእካዮ ኩሉ ጌርካሉ መሊኡሉ ከሎ ስለምንታይ ደኣ ዘይ ብጥራይ መዓስ ኮይኑ ንዓኻ ዝኣምነካን ዘገልግለካን ፍጹም ዝኸውን ኣብ ቅድሚኻ እኮ ኩሉ ስለ ዝገበርካሉ እዩ ሓንቲ ነገር እንደ ሕጂ ኣግድለሉ እሞ ክትርኢኻ ብገጽካ እንተዘይክሒዱካ ኢሉ ኢዮብ ፈቲንዎ እዚ ብሓቂ ናይ ብሓቂ ጸላኢ ምዃኑ ሰይጣን ወይም ዲያብሎስ ዝበሃል ናይ ብሓቂ ጸላኢና ምዃኑ በዚኻ ትሪኦ ከመይ ደኣ ዘየኽብረካ ከመይ ደኣ ዘየገልግለካ እንታይ ጎዲልዎ ኩሉ ጌርካሉ ሓንቲ ኣይጎደለቶን እቲ ጥሪቱስ ንምድሪ መሊእዎ ኣሎ ኢልዎ ጥሪት ንሃብካዮ ምድሪ መሊኡ ገለ ከይረኽቦ ከዓ ኣብ ዙርይኡ ሓፁር ጌርካሉ ስለዚ ሓንቲ እንደጉድለሉ ክትርኢኻ ብጥራይ ይኮነን እኮ ኢዮብ ዘገልግለካን ንዓኻ እሙን ዝኸውንን ምስ በሎ እግዚአብሔር ከዓ ተወራሪዱሉ እግዚአብሔር ይመስገን ኢዮብ ግና እሙን ነይሩ ምንም እኳ እንተሓዘነ ክዳኑ ቀዲዱ ርእሱ ላጽዩ ግን ተደፊኡ ንኣምላኽ እንታይ ኢልዎ ስም እግዚአብሔር ይባረኽ እግዚአብሔር ሃበ እግዚአብሔር ከዓ ወሰደ ስም እግዚአብሔር ይባረኽ ኢሉ ንኣምላኽ ኣይከሓዶም ድሓር ከለን ከዓ መሊሱ ጸላኢ ሪኢኻዮ ዶ ዝእሙን ባርያይ ኣይከሓደን ኣይተጋገየን ፍጹም እዩ ኢለካ እንደ ተበሎ ምእንቲ ነብሱ እኮ ሰብ ኩሉ ዘለዎ ክህብ ይኽእል እዩ ምእንቲ እታ ነብሱ ኩሉ ክህብ ይኽእል እዩ ተንክፎ እንዶ ሕጂ ናብ ጥዕንኡ እግዚኣብሔር ከዓ ኪድ በል ኢልዎ ግን ከይተቐትሎ ተጠንቀቕ ኢልዎ ኢዮብ ከዓ ካብ ክብዲ እግሩ ክሳዕ ፀጉሪ ርእሱ ክሳዕ ርእሱ ብቁስሊ ሃሪምዎ ጌና ሕጂ እውን እንተተማረረ እኳ እንታይ ዝገበርኩ ኮይነ እየ ጎይታ ጥዑይ እንታይ ኮይነ እየ ስለምንታይ እዩ ኢሉ እኳ እንተሓተተ ንእግዚአብሔር ኣይከሓዶም ሳልሳይ ግዜ ተፈቲኑ ከሳልሳይ ግዜ ዝፈተነቶ በዓልቲ ቤቱ እያ እቲ ጸላኢ ሕሹኽ ኢልዋ ልክዕ ከምቲ ሰይጣን ዝዛረቦ ልክዕ ከምኡ ጌራ ተዛሪባቶ ረኣይዎ ኢኹም ኢዮብ ኣንብቡ በዓልቲ ቤቱ ኣብቲ ቀዳማይ ምዕራፍ እዩ ዘሎ ክሳዕ መዓስ ኢኻ ትዕገስ ኢላቶ ንእግዚአብሔር ክሓዶ እሞ ርጎሞ እሞ ክሓዶ እሞ ሙት ኢላቶ ንስኺ ከም ዓሻ ሰበይቲ ትዛረበለኺ ኢልዋ ካብ እግዚአብሔር ጽቡቕ ነገር ተቐቢልናስ ነቲ ክፉእ ከ ኣይንቕበሎን ዶ ኢሉ ንሰበይቱ ኣይሰምዓን ስለዚ ሰለስተ ግዜታት ዝተፈቲኑ ሰለስተ ግዜ ድማ ተዓዊቱ ንእግዚአብሔር ኣይከሓዶም እምበኣር እቲ ጸላኢ ዝሓስብ እንታይ እዩ እቶም ንኣምላኽ ዝኣምኑሲ ከጽብበሎም ከሎ ካብ እግዚአብሔር እንተተፈለዩ ንእግዚአብሔር እንተኸሓዱ ንእግዚአብሔር እንተረገሙ ኢሉ ዘጽብበሎም ፀበባታት እዩ በዚ እንድሕር ተዓጊስካ ከም ኢዮብ ግን ብፁዕ ኢኻ ኢለና ኣሎ እቶም ዝተዓገሱ ብፁዓን እዮም እግዚአብሔር ኣምላኽና ድማ ይመስገን እንታይ ገይሩሉ ንኢዮብ ካብቲ ዝነበሮ ዕፅፊ ገይሩ ሂብዎ
ኩሉ ነገር መሊኡሉ እቶም ኣዕሩኽቲ መፂኦም ክበፅሕዎ ግን ሰብ ዝርእዮ ጥራይ እዩ ዝዛረብ ገለ ዝገበርካዮ ሓጢኣት ነይሩ እምበር ዝኩሉ ሲ ከመይ ገይሩ ይመፀካ ኢሎም በቃ ኣፅብብ ኣቢሎም መሊሶም ኣብቲ ርእሱ ጭንቀቱ ኣብቲ ርእሱ ሕማሙ ኣብቲ ርእሱ ኣንዝኡ ሓጢኣት ጌርካ ገለ ይተቐፅዕካ እምበር እግዚኣብሔር እኮ ብጥራዩ ስቕ ኢሉ ንሰብ ኣይቀፅዖን እዩ እዮም ዝብሎ ዘለዉ እቲ ፅቡቕ ዝገበረ ፅቡቕ ይረክብ እቲ ክፉእ ዝገበረ ከዓ ክፉእ ይረክብ እንዳበሉ ምስ ኣፅበብሉ እግዚኣብሔር ኣብ መጨረሻ ክዛረብ ከሎ ነዞም ኣዕሩኽቱ ብጣዕሚ ሓዚኑ ኣሎ ከም ኢዮብ ባርያይ ጌርኩም ኣይተዛረብኩምን ስለዚ ኣነ ንዓኻትኩም በቃ ኣይተሓጎስኩልኩምን ኢልዎም ኢዮብ እንተዘይፅልየሎም ሰለስቲኦም ክቐተሉ ክሞቱ እዮም ተሓሲቦም ነይሮም ኢዮብ ግን ስለ ሰለስቲኦም ኣማሊዱ ስለ ኣዕሩኽቱ ኣማሊዱ እቶም ዘፅበብሉ ፀቢብዎ ከሎ መሊሶም ፀበባ ዝወሰኽሉ ስሊኦም ጸልዩ ንሳቶም ድሒኖም ኢዮብ ከዓ ኩሉ ነገር ተመሊሱሉ ጥዕንኡ ተመሊሱ ሃብቱ ዕፅፎ ኮይኑ ተመሊሱሉ ደቁ እውን እንደገና ከምቲ ዝነበርዎ ቁፅሪ እንደገና ውሉድ ተዋሂብዎ ብዙሕ ፀኒሑ ብድሕሪኡ ሸምጊሉ ዓብዩ ተሓጒሱ ንኣምላኽ ኣመስጊኑ ኣገልጊሉ ብሰላም ዓሪፉ ይብለና ድሕሪ 140 ዓመት ብድሕርቲ ኩሉ ምስ ሓለፈስ 140 ዓመት ፀኒሑ ይብለና እግዚኣብሔር ኣምላኽ ፃማ ዝህብ ዓወት ዝህብ ኣምላኽ እዩ ብጥራዩ ኣይኮንናን ነምልኾ ኣምላኽና ኩሉ ገይሩልና እዩ ግን ንሕና ኣብቲ ናትና ኣብቲ ዘለናዮ ክንፀንዕ ከም ኢዮብ ፅኑዓት ክንከውን ይደልየና ኣሎ ቀዳማይ ጴጥሮስ እንተርእና ምዕራፍ 1 ቁፅሪ 6 እንታይ ይብል እቲ ምፍታን እምነትኩም እምነት ከም ናይ ኢዮብ ዝተፈተነት ማለት እዩ እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋና ስብሓትን ክብርን ብሓዊ ከም ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ደኣ ኣድልየስ ሕጂ ብብዙሕ ዝዓይነቱ ፈተና ምስ ጎሄኹም ብኡ ክትሕጎሱ ኢኹም እቲ ፈተናሲ ነቲ ወርቂ ሓዊ ገይሮም ዝኹልዕዎ ንወርቂ ነታ ነብስኹም ከዓ ከም ወርቂ ተኸሊዓ ክትወፅእ ማለት እዩ እቲ ፈተና ከም ሓዊ ነብስኹም ከዓ ከም ወርቂ ተኸሊዓ ክትወፅእ ስለዚ እቲ በቲ ፈተናሲ ኣይክትጉድኡን ኢኹም ኣጆኹም ይድብለና ዘሎ እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ከዓ ንምስጋና ክኾነልኩም እዩ ጎይታ ክምለስ ከሎ ከዓ ምስጋና ክትረኽቡ ኢኹም ካብ ጎይታ ፅቡቕ ነገር ክትረኽቡ ኢኹም ብሓዊ ካብ ዝሓለፈ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ ሕጂ ብብዙሕ ዝዓይነቱ ፈተና ምስ ጎሄኹም ብኡ ክትሕጎሱ ኢኹም ብብዙሕ ዝዓይነቱ ፈተናታት ምስ ጎሄኹም ደሓር ግን ብኡ ክትሕጎሱ ኢኹም እንኳዕ እኳ ብኡ ሓለፍኩ ክንብለሉ ግዜ ክመፅእ እንኳዕ ብኡ ሓለፍኩ እታ እምነተይሲ ኣብ ጎይታ ፀኒዓ ነፍሰይ ፀርያ ከም ወርቂ ተኸሊዓ ክንብል ኢና ማለት እዩ ጎይታ ከዓ እቲ ፍሽኽታ ገፁ ክንርኢ ከለና እቲ ፃማና ሽዑ ኣዝዩ ዝበዝሐ ዝበለፀ ክኸውን እዩ ንጎይታ ክንሪኦ ከለና እግዚኣብሔር ኣምላኽና ብሩኽ እዩ ንሱ ኣይሓድገናን ኣይጥንጥነናን እዩ ምንም እኳ ብፈተና እንተሓለፍና ብመከራ እንተሓለፍና ኣብ መወዳእትኡ ግን ዓወት ናትና እዩ ጎይታ ኢየሱስ ስለ ዝተዓወተ ንሱ ስለ ዝሰዓረ ንሕና ከዓ ሰዓርቲ ክንከውን ኢና ከምኡውን ብሓዊ ዝሓለፉ ኣለዉ ሲድራቅ ሚሻቅ ዓብድኔጎን በደል ኣይነበሮምን ወላ ሓንቲ በደል ኣይነበሮም ብጀካ ንኻልእ ኣምላኽ ኣይንሰግድን ኢና ንኣምላኽ እስራኤል ንኣምላኽ ኣቦታትና ንዕኡ ጥራይ ኢና ንሰግድ ስለ ዝበሉ ነቲ ምስሊ ናይቲ ንጉስ ንዑ ስገዱ ክበሃሉ ከለዉ ኣይንሰግድን ስለ ዝበሉ እቲ ንጉስ እኳ ኣይረኣዮምን ግን ካልኦት ሰባት ከይዶም ንትእዛዝካ ዘይፍፅሙ ሰባት ኣለዉ ዝማእከልና እዞም ምሩኻት ካብ ይሁዳ ዝመፁ
ንዓኻ ነቲ ኣዋጅ ዝኣወጅካዮ ኣይእዘዙን እዮም ኢሎም ከሲሶሞ ምስ ተኸሰሱ እቲ ንጉስ ነብከደናፀር ብጣዕሚ ተናዲዱ ይብለካ ነቲ ድሓር ንዑ ስገዱ ኢልዎም ዕድል ህበኩም ኣለኹ ስገዱ ንሕናስ ኣይንሰግድን ኢና ኢሎሞ ዝገበርካ ዳእግበር እምበር ንሕናስ ኣይክንሰግድን ኢና እግዚኣብሔር ኣምላኽና ድማ ካብ ሓዊ ከውፃአና ይኽእል እዩ ከውፃአና እንተዘይፈተወ ከዓ ንሕናስ ንኣማልኽትኻ ኣይንሰግድን ኢና ንሕናስ ንምስልታትን ስእልታትን ኣይንሰግድን ኢና ኢሎም ኣብዮም ድሓር ነቲ ሓዊ ኣበርቲዖሞ 7 ግዜ ዕፅፊ ገይሮሞ ይበሃል ነቶም ንኽዳውንቶም ገይሮም ጠቕሊሎም ክድርብዎም ከለዉ ነቶም ዝደርበይዎም ነዲዶም እቶም 3 ኣብቲ ሓዊ ምስ ተደርበዩ ግና ኣብኡ ከም ለምለም ሸኻ ኮይኑሎም ይመላለሱ ነይሮም ኣይነደዱን ራብዓይ ሰብ ከዓ ተወሲኽዎም 3 እዮም ነይሮም ሲድራቅ ሚሳቅ ዓብድኔጎን ወዲ ኣምላኽ ዝመስል ራብዓይ ሰብ ርኢ ኣለኹ ኢሉ እቲ ንጉስ ባዕሉ ንወዲ ኣምላኽ ፈሊጥዎ ድዩ ከመይ ገይርኩም ትፈለጦ እንድዒ ወዲ ኣምላኽ ዝመስል ኣብ ምስኦም ኣሎ ይዘዋወሩ ኣለዉ ኣብቲ ሓዊ ኣይሞቱን ኣይነደዱን ኢሎም ተገሪሞም ንዑ ብፁ ኣቱምባሮት እግዚኣብሔር ንዑ ኢሉ ኣውፂእዎም ንሰውፅኦም ከዓ ሽመት ክብረት ተዋሂቦም እግዚኣብሔር ኣምላኽ ከዓ ብኦኦም ከቢሩ ክብርን እግዚኣብሔር ይኹን ሃሌሉያ ኣምላኽና ብኣና ክኸብር እዩ ዝፈቱ ይኽእል እዩ ዘይክእል ኣምላኽ ኣይኮነን መዝሙር ኣላ ትብል ሓንቲ እዞም መዘምራና ፀቢቖም ፈልጥዋ እዮም እቲ ሓዊ ኣተነዲዱ ሓዊ ወዲ ኣምላኽ ኣብ ዘለዎ ሓዊ ኮይኑለይ ንሽመት ንኽብሪ ወዲ ኣምላኽ ኣብ ዘለዎ ሓዊ ኮይኑለይ ንሽመት ንኽብሪ ጎይታ ኢየሱስ ኣብ ዘለዎ ሓዊ ኮይኑለይ ንሽመት ንኽብሪ ንጸላእተይ ዝወሓጠ ባሕሪ ንዓይ ግን ኮይኑኒ መስገሪ እዚ ዝገብር እግዚኣብሔር እዩ እቲ ክበልዓና ዝመጽእ ሓዊ ምሳና ስለ ዘሎ ጎይታ ኣይከንድደናን እዩ ንሽመት ንኽብርን ንሓጎስ ንምስጋና እዩ ዝኾነልና እቲ ንጸላእ ዝውሕጥ ባሕሪ ድማ ንዓና መሰጋገሪ እግዚኣብሔር ይመስገን ናብ ኣምላኽና ዘሰጋግረና ኣብ ሰናይ ነገር ዘሕልፈና መከራታት እዩ ሃሌሉያ ክብሪ ንኣምላኽ ይኹን ከምኡ ድማ ኣብ ትንቢት ዳንኤል 3 ምዕራፍ ትንቢት ዳንኤል 3 ምዕራፍ ሽድራቅ ሚሻቅ ዓብድኔጎን እዮም ትንቢት ዳንኤል ሻድሻይ ምዕራፍ ቁፅሪ 13 ቁፅሪ 16 21 ክሳብ 23 ዘላ ከምኡውን ሕጂ ንዳንኤል ከሲሶሞ ቀኒኦምሉ ንምንታይ ንሱ ንእግዚኣብሔር ኣምላኽ ጥራይ ዝሰግድ ንኻልኦት ኣማልኽቲ ኣይምለኽን እዩ ስለዚ ቆንኡ እቶም መሳትኡ ምስኡ ዝነበሩ መራሕቲ ንሱ እውን ልዕሊኦም ክኸውን ክሽየም እዩ ዝሓስቦ ነይሩ እቲ ንጉስ ዳርዮስ በቲ ግዜ እቲ ዝነበረ ንኣምላኽ ዝፈርህ ሰብኣይ እዩ ዝመስል እግዚኣብሔር ዝመርሖ ሰናይ ክገብር እቶም ሰባት ምስ ከሰስዎ ግን ከይፈለጠ ከሎ ሓደ ሕጊ ከም ዝሕግግ ገይሮሞ እቲ ሕጊ ከዓ እንታይ እዩ ንሓደ ወርሒ ብዘይካ ንንጉስ ንኻልእ ከይተምልኹ ዝብል ትእዛዝ መፂኡ እዚ ትእዛዝ እዚ ድማ ኣጽናዓዮ ኢሎሞ በቲ ሕጊ ናይ ሜዶንን ፋርስን ጌርኩም ኣጽናዓዮ ኢሎሞ እቲ ንጉስ ከይፈለጠ ኩሉ ኣጽኒዕዎ ብርቱዕ ማለት እዩ ክቕፃዕ እዩ እቲ ሰብ ነቲ ንጉስ ዘየምለኸ ንሓንቲ ወርሒ ካልእ ኣምላኽ ዘምለኸስ ክቕፃዕ እዩ ኣብ ናይ ኣናብስ ጉድጓድ እውን ክድርበ እዩ ተባሂሉ ዳንኤል እዚ ምስ ሰምዐ ናብ ቤቱ ኸይዱ ይብለና ከምታ ኩሉ ግዜ ዝገብራ መስኮቱ ንእስራኤል ንኢየሩሳሌም እትርኢ መስኮቱ ከፊቱ ተንበርኪኹ ንእግዚኣብሔር ኣምላኽ ጸልዩ ንሳቶም ከዓ ሪኦም ጠሪዖምሉ ኣምፂኦሞ ነቲ ኣብ ቅድሚ እቲ ንጉስ ኣቕሪቦሞ እቲ ንጉስ ከዓ ተረዲእዎ ሽዑ ብጥበብ ከም ዝሃብዎ እቲ ዝገበሮ ሕጊ ካብኣቶም ዝመፀ እንድዩ ብጣዕሚ ጉሂ ይብለና ንዳንኤል ከድሕኖ ከዓ ብዙሕ ፅዒሩ ክሳዕ ምሸት ግን ኣይከውን ኢሎሞ
ኣይከውንዩ እዚ ሕጊ እዚ ሕጊ እዚ ክልወጥ ኣይክእልንዩ ስለ ዝበልዎ ሃሌሉያ እቲ ንጉስ ብግዲ ክኣትዎ ኣለዎ እምበኣር ዳንኤል ኣብቲ ናይ ኣናብስ ጉድጓድ ክድርቢዎ ኢሉ ብጣዕሚ እናሓዘነ ኣእትዮሞ እቶም ኣናብስ ግና ኣፎም ተዓፅዩ ክፉእ ክገብርዎ ኣይከኣሉን ድሓር እቲ ንጉስ እንታይ ይብለና ብናቱ ሓሳብ ስለ ዘይኮነ ብጣዕሚ ስለ ዝጓሃየ ኣይተደረረን ኣይደቀሰን ይብለና እቲ ንጉስ ሙሉእ ለይቲ ክጉሂ ሓዲሩ ክፅሊ ናልባሽ እውን ፅሊ ነይሩ ተኾነ ፅሊ ሓዲሩ ኸውን ንጉሆ ተንሲኡ ኣብቲ ጉድጓድ ኣናብስ ከይዱ ንዳንኤል ተፀውዖ ኣለኻ ዶ እቲ ኩሉ ግዜ ተገልግሎ ኣምላኽካ ኣድሒኑካ ዶ ኢሉ ምስ ሓተቶ እዎ ኣምላኸይ ኣድሒኑኒ ኣፍ ኣናብስ ዓፂለይ ኢልዎ ሽዑ ኣውፂእዎም ወፂኡ ዳንኤል እቶም ከሰስቲ ግና ቀልጢፍኩም ኣውእትዎም ኢሉ ኣዚዙ ንጉስ ገና ከይወረዱ ከለዉ እቶም ኣናብስ ተቐቢሎሞም ይብለና እግዚኣብሔር ኣምላኽና ናይ ተኣምራት ኣምላኽ እዩ እቶም ባሮት እግዚኣብሔር ነቢያት እግዚኣብሔር ዝሓለፍዎ ኩሉ ንዓና ኣርኣያ እዩ ንሕና ብሕልፊ ኣብ ዘመን እዚ ዘለና ኣዝና ዝተባረኽና ህዝቢ ኢና ብዙሕ ስለ ዝሓለፈ ብዙሕ ስለ ነንብብ ብዙሕ ስለ ዝርኤና ብዙሕ ከዓ ስለ ዝሰማዕና ንዓና ትምህርቲ ዝኾነና ነገር መሊኡ ስለ ዘለና ልዕሊ ኩሉ ድማ ኣብ ዘበን ምሕረት ስለ ዘለና ጎይታ ኢየሱስ ኩሉም ፈፂሙልና እዩ ኣብ ፍጹም ህይወት ክርስትና ኢና ነነብር ዘለና ስለዚ እቲ ዝተገብረልና ነስተውዕሎ ኣምላኽና ብዙሕ ነገር ገይሩ እዩ ብጎይታ ኢየሱስ ክርስቶስ ንዓለም ስለ ዘፍቀራ እግዚኣብሔር ኣምላኽ ወዱ በጃ ክሳዕ ዝህብ ክሳዕ ክንድዚ ኣፍቂሩና እዩ ስለዚ ነዚ ኣምላኽ እዚ ኩሉ ግዜ ክንኣምኖ ከነገልግሎ ይግባአና እዩ ሃሌሉያ ኣብ ዕብራውያን ክንርኢና ናይ እምነት መጽሓፍ ኣብ ዕብራውያን ኣሎ ዕብራውያን 11 ቁፅሪ 33 ክሳዕ 36 እንተርኢና እንታይ ይብለና 33 ክሳዕ 36 እንታይ ይብል ካብዚ ንሳቶም ብእምነት ንመንግስታት ሰዓሩ ጽድቂ ገበሩ ነቲ ተስፋ እተገብሮ ረኸቡ ኣፍ ኣናብስ ዓፀው ንሓይሊ ሓዊ ኣጥፍኡ ካብ ስሕለት ኣስያፍ ደሓኑ ካብ ድኻም በርትዑ ኣብ ውግእ ሓየሉ ንሰራዊት ኣሕዛብ ኣህደምዎም ኣንስቲ ምንውታት ብትንሳኤ ተቐቢለንኦም እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን ገሊኦም ግና ዝሓይሽ ትንሳኤ ክረኽቡ ምእንቲ ምሕረት ኣይደለዩን ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ ክሳዕ ሕጂ ብመቑሕን ብማእሰርትን ዝፍተኑ ኣለዉ ኣብ ዘበና ምናልባሽ እዚ ልክዕ እቲ መከራ ዝሓለፈ ነቶም ቀዳሞት ነቢያትን ሃዋርያትን ነቶም ቀዳሞት ባሮት እግዚኣብሔር ዝረኸቦም መከራ ሎሚ እውን ኣብ ግዜና ኣብ ቅድሚ ዓይንና ኣብ መንጎና ይፍጸም ኣሎ እሱራት ኣለውና ብወንጌል ምክንያት ተተኣሰሩ ኣብ ኤርትራ ጥራይ ኣይኮኑን ኣብ ዓለም ብምልኡ ኣለዉ ብጎይታ ኢየሱስ ብእምነቶም ዝሳቐዩ ጎይታ ግን ካብ ዝኸውፅኦም ነቶም እሱራት ከም መተኣስርቶም ኮይንኩም ዘክርዎም ይብለና ከይሕለሉ ምእንቲ እምነቶም ከይትጠፍእ እቲ ፈታኒ ፈቲኑሲ ተስፋ ቆሪፆም ብዘይ እምነት ከይጠፍኡ ምእንቲ ስሊኦም ኣማልዱ ይብለና ስሊኦም ጸልዩ ዘክርዎም ነቶም ብመከራ ዝሓልፉ ዘለዉ ድማ ኣብቲ መከራ ከም ዘለኹም ኮይንኩም ዘክርዎም ሃዋርያ ጳውሎስ እውን ምስ ሲላስ ጽቡቕ ስለ ዝገበሩ ንሓንቲ ተታሒዛ ዝነበረት ብናይ ኣጋንንቲ ስራሕ ተታሒዛ ዝነበረት ነፃ ስለ ዘውፅእዋ እቲ ህዝቢ በቃ ተላዒልዎም ቤት ማእሰር ተኣትዮም ብሽመል ተሃሪሞም እዮም ሃዋርያ ጳውሎስን ሲላስን ክዳውንቶም ተገፊፉ ብሽመል ተዘቢጦም ኣብ ቤት ማእሰር ተኣትዮም ኣእጋሮም ኣብ ጉንዲ ብጽኑዕ
ተኣሲሩ ከሎ ንሳቶም ግና ንኣምላኽ ኣመስገኑን ዘመሩን ጸለዩን ኣብቲ ቤት ማእሰርቲ መዝሙር ተዘሚሩ ጸሎት ተጸልዩ ምስጋና ንእግዚአብሔር ኮይኑ እቶም ካልኦት እስራት እውን ይሰምዕዎም ነይሮም ሽዑ እግዚአብሔር ተኣምራት ገይሩ ምድሪ አንቀጥቂጣ ማዕጾታት ተኸፊቱ ማእሰርትታቶም ኩሉ ወዲቑ እዚ ኩሉ ድማ ናብ ምውፃእ ናብ ናጽነት ኣምጺእዎም ጎይተተይ እንታይ ክገብር ክድሕን ክሳዕ ዝብል ኮይኑ ተሓላው ቤት ማእሰርቲ ምድሓን ኮይኑ እቶም ዘእሰሩዎም ከዓ ለሚኖም ብኽብሪ ኣውፂኦሞም ተጋጊና ኢና ኢሎም ኣውፂኦሞም እግዚአብሔር ኣምላኽና ተኣምራት ዝገብር ኣምላኽ ስለ ዝኾነ ነዞም ሎሚ ተኣሲሮም ዘለዉ ድማ ብመከራ ይሓልፉ ስለ ዘለዉ ብስም ጎይታና ኢየሱስ ክርስቶስ ከምኡ ገይሩ ከውፅኦም ይከኣሎ እዩ ጎይታ እቲ ከሳሲ ኣብ ራእይ ዮሃንስ ክንርኢና እቲ ሕዋትና ዝኸስስ ለይትን መዓልትን ዝኸሶም ኣብ ራእይ ዮሃንስ ምዕራፍ 12 ቁፅሪ 9 ኣንብቡ ክትረኽብዎ ኢኹም እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብይ ገበል እቲ ናይ ጥንቲ ተመን ተደርቢዩ ናብ ምድሪ ተደርቢዩ መላእኽቱ እውን ምስኡ ተደርቢዮም አንተው ምስረአናዮ ንኢዮብ ክኸሶ ከሎ ሰይጣን ኣብ ሰማያት እዩ ነይሩ ኣብቲ ዝፋን ኣምላኽ ዘለዎ እቶም ደቂ ኣምላኽ መጺኦም ኣብ ቅድሚ ኣምላኽ ክረኣዩ ከለዉ ንሱ ከዓ ምስኣቶም ሕውስ ኢሉ መጺኡ ድሓር ንኢዮብ ኣብ መከራ ዘውደቆ ንሱ እዩ ሕጂ ግን ብጎይታ ኢየሱስ ክርስቶስ ኣብኡ የለን እግዚአብሔር ኣምላኽ ኣውዲቕዎ ደፊኡ ኣውዲቕዎ ተደርቢዩ እዩ ኣበይ ዘሎ ኣብ ዓለም ኣብ ምድሪ እዩ ዘሎ እዚ ኩሉ ንሪኦ ሽግራት መከራታት ሃገራት ክዋግኡ ደም ክፋሰሱ ንሪኦ ዘለና ካብኡ ዝመንጨወ እዩ ከነስተውዕሎ ምእንታን ክንጽሊ ምእንታን ምስ ኣምላኽና ውግእን ወረውግእን ዘብዝሓልና ጽልኢ ባእሲ ዘብዝሕ እትጸላኢና እዩ ግን ሕጂ ኣብ ሰማያት የለን ኣብዛ ምድሪ ዓለም እዩ ደሎ ተደርቢዩ ኢልዎ እግዚአብሔር ኣምላኽና ይመስገን ከምዚ ተደርበየ ኣብ ራእይ ተጻሒፉሎ እሱ እንታይ ይገብር ነይሩ ኣብ ሰማያት ኮይኑ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሳ ኣሕዋትና ተደርቢዩ እዩ እሞ ሕጂ ምድሓን ስልጣን መንግስቲ ናይ ኣምላኽና ኮይኑ ምልክ ከዓ ናይቲ ቅብኡ ጎይታ ኢየሱስ ክርስቶስ ኮይኑ ምልክን ስልጣንን ከዓ ናይ ጎይታና ኢየሱስ ክርስቶስ ኮይኑ እዩ ኣብ ወንጌል ሉቃስ ምዕራፍ 10 ጎይታ ኢየሱስ ከምኡ ኢሉና ኣሎ ወንጌል ሉቃስ ምዕራፍ 10 ቁፅሪ 17 19 እንታይ ጎይታ ኢየሱስ 7 ደቂ መዛሙርቲ መሪጹ 12 ኣለዉ ግን 7 ካልኦት ከዓ ፀዊዑ በብክልተ ገይሩ ኣብቲ ንሱ ዝኸዶ ከተማታት ቅድሚኡ ከይዶም ወንጌል ይነግሩ ነቲ ህዝቢ ንልቡ ኣዳልዮም ፀንሑ ነይሮም ተኣምራት ክገብሩ ከዓ ሓይሊ ሂብዎም እንታይ ኢልዎም ኪዱ ቅድሜ ከድኩም ወንጌል ንገሩ ብዛዕባ ምድሓን ንገሩ ሕሙማት ኣሕውዩ ኣጋንንቲ ስጎጉ ኢሉ ምስ ለኣኾም በፂሖም መፂኦም እዞም 7 ምስ ተመልሱ ሓጒሶም ንጎይታ እንታይ ኢሎሞ ብሓጎስ ጎይታ ኣጋንንቲ ድማ ብስምካ ይግዝኡና ኣለዉ ኢሎም ደስ ዝብል መልእኽቲ ኣምፂኦምሉ ንጎይታ ጎይታ ኢየሱስ እንታይ ኢሉ ሰይጣን ሪአዮ ከም መብረቕ ክወድቕ ከሎ ካብ ሰማይ ስልጣንን ሓይልን ንዓይ ተዋሂቡኒ እዩ ጎድኣኩም ዝኽእል ከዓ ወላ ሓደ እኳ የለን ኢልዎም ዝጎድእ እኳ እንተሰቲኹም ኣይክቐትለኩምን እዩ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ህበኩም ኣለኹ ንኩልና ሂቡና እዩ ጎይታ ኢየሱስ እቶም ሰዓብቲ ናይ ጎይታ ዝኾንና ንዕኡ ኣሚንና ንዕኡ ደሊና ንመጽእ ዘለና ኣብ ቅድሚኡ ክንርአ ናቱ ስለ ዝኾንና ስልጣን ሂቡና ንጸላኢ ክንስዕሮ ኣብ ትሕቲ እጋርና ከም ተረግፀ ረጊፅ ነጊሩና እዩ ጎይታ ዝጎድኣኩም ወላ ሓንቲ እኳ የለን ሰይጣን ተደርቢዩ እዩ ስልጣን የብሉን ኣነ ግን ኣለኒ ስልጣን ኢሉ ጎይታ ኢየሱስ
ኣብ ሰማይን ምድርን ስልጣን ተዋሂቡኒ እዩ በዚ ስልጣን እዚ ኪዱ ኣጀኹም ንዓለም ኣነ ስዒረያ እየ ኢሉና ኣጀኹም ኣነ ንዓለም ስዒረያ እየ ኣብ ዕብራውያን እንተርእና ድማ ምዕራፍ 7 ቁጽሪ 25 ስለዚ ድማ ነቶም ብኡኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ቀደም ሰይጣን ኣብ ሰማያት ነይሩ ኢልናዮ ንሕዋትና ንኹሎም ባሮት ኣምላኽ ክኸሶም ይድውዕል ነይሩ በብሓደ ሕጂ ግን ተደርቢዩ ካብኡ ምስ ወፀ ኣብ ክንድኡ መን ኣሎ ጎይታ ኢየሱስ ክርስቶስ ኣብ የማን ኣምላኽ ኣብ ዝፋን ተቐሚጡ ስለና የማልድ ኣይከሰናን ጎይታ ኢየሱስ ገለ ነገር እንተኾና እዚ ናተይ ውላድ እዩ ኣነ ብደመይ ድገዛእክዎ እዩ ዝተሰቐል ኩሉ እዩ ኢሉ ነቦ ይልምነልና እዚ ጎይታ እዚ ኣንጻር ናይቲ ፀላእ እዩ ንዓና ፈታዊና ኣፍቃሪና ኢየሱስ ክርስቶስ ኣብ የማን ኣምላኽ ተቐሚጡሎ ምእንታና ከዓ ይልምን የማልድ ዘማልደልና ሊቀ ካህና ጎይታ ኢየሱስ ክርስቶስ ኣብ የማን ኣምላኽ ከም ዘሎ ኩሉ ግዜ ንዘክር ተሳሲና የለናው ፀላኢና ኣብኡ የለን ጽቡቕና ዝደሊ ተናይና ዝፈቱ ጥራዩ ምስ ኣምላኽ ዘሎ መድሓኒና ጎይታ ኢየሱስ ንዓና ስለ ዝመሰለ ስጋ ስለ ዝለበሰ ድኻም ናይ ሰብ ስለ ዝፈልጥ ይርድኦይ ጎይታ ኢየሱስ ንዓና ክመስል ቃል ኣምላኽ ስጋ ለቢሱልና ንዓና መሲሉ እቲ ናይ ሰብ መከራ ዝርድኦ ጎይታ እዩ ነቶም ናቱ ሰዓብትን ብኡኡ ዝኣምኑን ከድሕኖም ይኽእል እዩ ነቶም ዘይስዕብዎ እኳ ዘይፈልጥዎ ብራእይ እናተረኣየ እናተገልጸ ዘድሕን ዘሎ ጎይታ እዩ ዓለም ብምልኡ ከድሕኒት ጎይታ ኢየሱስ ተሰቒሉ ግን ቃልሲ ስለ ዘሎ ምስቲ ፀላኢ ብኡ ኢና ስጋዕ ሕጂ ዓለም ብምልኡ ዘይድሓነ ዘሎ ኣብ ዓለም ብምልኡ ኪዱ ወንጌል ንገሩ ኢሉ ዝለኣኾም ጎይታና ኢየሱስ ክርስቶስ እዩ ሃሌሉያ ኣብ ኤፌሶን ምዕራፍ 1 ቁጽሪ 19 ድማ ኣምላኽ ንክርስቶስ ካብ ምውታት ኣተንሲኡ ኣብ የማኑ ኣቐመጦ እግዚአብሔር ኣምላኽና ይመስገን ካብ ምውታት ኣተንሲኡ ንጎይታ ኢየሱስ ኣብ የማኑ ኣቐመጦ ኣብ የማን ተቐሚጡ ኣብ ዝፋን ኣብ ስልጣን ዘሎ ምእንታና ዝልምን ምእንታና ዝጽሊ ጎይታ ኢየሱስና ኣሎና ገና ከዓ ክመጽእ እዩ ብኽብሪ ብግርማ ክግለጽ እዩ ሃሌሉያ ሓጎስና ሽዑ ሙሉእ ክኸውን እዩ ገጹ ምስ ረአናዮ ኣብ መጨረሻ ንሪኣ ጥቕሲ ድማ ማቴዎስ 28 ቁጽሪ 18 እያ ኣብ ሰማይን ኣብ ምድርን ስልጣን ኩሉ ስልጣን ተዋሂቡኒ ኢሉ ኣብ ሰማይን ኣብ ምድርን ኩሉ ስልጣን ንጎይታ ኢየሱስ ክርስቶስ ተዋሂቡ እዩ ስለዚ ኪዱ ንኩሎም ኣሕዛብ ዝመሃርኩኹም ዘበለ ኩሉ መሃሩ ዝመሃርኩኹም ንገርዎም ዝኣዘዝኩኹም ኩሉ ክኽተሉ ክሰምዑ ንገርዎም ብስም ኣቦን ወድን መንፈስ ቅዱስን እናጠመቕኩም ከዓ ደቂ መዛሙርተይ ግበርዎም ኩልና እምበኣር ብስም ኣቦን ወድን መንፈስ ቅዱስን እተጠመቕና ደቂ መዛሙርቲ ናይ ጎይታ ኢየሱስ ክርስቶስ ኢና ትእዛዛቱ ንፈልጥ ብትእዛዛቱ ንመላለስ እቲ ዝበለና ኩሉ ንገብር ነፍቅሮ ስለ ዝኾንና እሱ ከዓ ቅድሜና ስለ ዘፍቀረና ከይፈለጥናዮ ከለና ዘፍቀረና እዩ ጎይታ ኢየሱስና ስሙ ንዘለኣለም ብሩኽ ይኹን ኣሜን ኣሜን ብጸሎት ክንዓጽና ብምስጋና ንእግዚአብሔር ኣምላኽና ስለቲ ዝገብረልና ዘሎ ኩሉ ሰናይ እግዚአብሔር ኣቦና ተመስገን ስለ ጎይታ ኢየሱስ ኣብ የማንካ ስለ ዝተቐመጠ ስለና ከዓ ስለ ዝልምን ስለና ድማ ስለ ዘማልድ ዘሎ ጎይታ ተመስገን ስልጣንን ሓይልን ናይ ጎይታ ኢየሱስ እዩ ነቶም ናቱ ሰዓብቲ ድማ ካብቲ ናቱ ስልጣንን ካብቲ ናቱ ሓይልን ስለ ዝሃቦም ዝጎድኣኩም ዋላ ሓደ እኳ የልቦን ኢሉና እሞ እግዚአብሔር ኣቦና ተመስገን ንሕጎስ ኣለና በቲ ዝገበርካልና ኩሉ ሰናይ ብኡኡ ክንነብር ብኡኡ ክንመላለስ ንስኻ ድማ ብኣና ክትሕጎስ በዛ መዓልቲ እዚኣ ፈቓድካ ይኹን
بقويتنا بإيسوس كريستوس سم كل خبري كل مسجانا كل عبيت نسخة وسدو آمين آمين እግዚአብሔር ስሙ ይባረክ ሎሚ ተዛሪብና መንፈስ ቅዱስ ከም ትዝበልና ዮናዓ እንታይ ሒዝና ከም ዝመጻና ኣብዛ ቤተ ክርስቲያን እንድዕግና እንታይ ነው ተዛሪብና ኣጀኹም ዛጀኹም ትብል ቃልና ሓድሕድና ክንበሃሃላይና ሓደ ግዜ ክነግረኩም እየ እግዚአብሔር መንፈስ ቅዱስ ኣጀኹም ክብል ከሎ ክንሰምዓ ዛ ቃል እዚኣ ሓደ ሓውሲ ኣብ ስራሕ ከለኹም ገለ ጭንቕ ኢለ ነይረ ጭንቕ ኢለ ከለኹሲ ደው ኢሉ ከልዕል እኳ ቴሌፎን አይደለኹም ግና ነዚ ኣስከልዕላ ኢላ ልዕላ ቢልያስ እንታይ ልንመስለኩም ኣጀኻ ክብል ኢለ ደው ኢለ ኢሉ that's what it is ኣጀኹም ኢሉና ኣሎ መንፈስ ቅዱስ ምንታይ ተሓልፉ ኣለኹም ኣጀኹም ንሕና እኮ ሰዓርቲና ኣብ ፍቅሪ ኣምላኽ ዘለና ሰባት ኣጆና ከም ሰዓርቲ እምበር ከም ተሰዓርቲ ከም ዘይሓልፍ ርእስና ነድንን ዘይኮነስ ሎም መንፈስ ቅዱስ ዛረበና ኣሎ ብዝሓለፍ ክሕለፊ ብዝሓለፍ ካሕለፍ ወዲ ጎይታ ጓል ጎይታ ኣጆኻ እግዚአብሔር ስሙ ይባረክ ቃል ኣምላኽ ተዛሪብና ኣሎ ካውን ላዕሊ ክዛረብ ኣይክእልኒ መንፈስ ቅዱስ ተዛሪብና ኣሎ እግዚአብሔር ስሙ ይባረክ እሽቶ ክንጸልሞ እግዚአብሔር ክትምህረና ጸኒሕካ ለዋህ ኣምላኽ እግዚአብሔር ኣቦይ ንኹላህና ብምንታይ ንሓልፍ በየን ንኸይድ ግና ሓንቲ ንፈልጥ ሓንቲ ነገር ንፈልጥ ንስኻ ኢየሱስ መድሓኒ ምዃንካ ተድሕነና ምዃንካ ትዕውተና ምዃንካ ተሳግረና ምዃንካ ሎም እግዚአብሔር ኣቦይ ንእመን ኣለና ኣጀኹም ኢልካና ሎም ንጎኻ ኣጆና እግዚአብሔር ስሙ ይባረክ እግዚአብሔር ምሳና ኩን መውፃእና ምእታውና ኩሉ ስራሕና ንስኻ ምሳና ኩን እግዚአብሔር ስሙ ይባረክ ሓፍ ንበል እሞ ብበረኸት ክንከይድ እግዚአብሔር ስሙ ይባረክ إذا حفنا بالنبرخات እግዚአብሔር ይባረክ እግዚአብሔር ይባርክኩምን ገጹ ይብርሃልኩምን እግዚአብሔር መውጻእኩምን ምእታውኩምን ይሐሉ እግዚአብሔር ኣብ ኩሉ ዕየኹምን ጥዕናኹምን ሞገስ ይሃብኩም بسم ጎይታ ዝበረኸት እዚ ይህበኩም ኣለኹ እግዚአብሔር ይባርክኩም ብዛሓነ ሰላም ኪዱ ኣብ ታሕቲ ትርስዑ ምሳሕ ኣለና ጎይታ ይባርክኩም